ራሒላ ሽኮር፣ ኣነ እምበር ንዓኺ ብምልላይ ዕድለኛ እየ። ካብ ኩሉ ቅሳነት ኣደይ ከመይ ኣቕሲኑኒ መስለኪ? ምስክነይቲ ኣደይ ብሰንከይ ተሸቑሪራ ትነብር ነይራ። ዝኾነ ሰብ ብፍላይ ነዲኡ ዘሕርቕ ስራሕ ክሰርሕ የብሉን። ኣደ ልዕሊ ኩሉ እያ። ኣቲ ኣሕ፣ ብጥሙይ ከብዳ እኮ እያ ናይ ከብዳ ገዲፋ ተኾልሰካ። ሕጂ ራሒላ ሽኮር፣ ሳላኺ እንታይ ተሳኢኑ ክኽሕሳ እየ እንዳበላ ኩሉ፣ እውይ ኣይኣምንን እየ። ኣታ ዳኒ ዲኻ ክትብል ሃንደበት ሓንቲ መጺኣ ተጠምጠመቶ። ኣታ ዳኒ ሓወይ፣ ኣለኻ ዲኻ ደኣ? ኣበይ ዘይደለኹኻ? ከምዚ ኢለ ዝረኽበካ ከማን ኣይመሰለንን። እውይ ዳኒ እንዳበለት ደጋጊማ እንዳሓቐፈት ሰኣመቶ። ዳኒ ሃንደበት ኮይንዎ፣ ካብ ስቕ ኢሉ ብኣግርሞት ምዕዛብ ሓሊፉ ዋላ ሓደ ግብረ መልሲ ኣይሃበን። ጸኒሓ ግና፣ ረሲዕካኒ ኢኻ ዳኒ ሓወይ። ከማን ሓደ ግዜ ሓደ እንታይ ዘይፍቀርክኒ ኢሉ ብሓይሊ ወጠጥ ምስ በለኒ፣ ሕማቕ እንዳረኣኹ ከመይ ኢለ ስቕ ኢለ ክርኢ ኢልካ ምሽ ኣብቲ ጽርግያ ሰጢሕካ ኬድካ? ክንደይ ዝሰጥሖም ኣወዳት ኢሉ እሞ ክዝክር። ሓቂ ዘረባ ኣይዘከርኩኻን ምስ በላ፣ ደሓን ዳኒ ሓወይ። ሽዑ ምስ ልበይ ስለ ዘይነበርኩ፣ ጽቡቕ ገይረ ከማን ኣየመስገንኩኻን። እንታይ ኮይነ ዘየመስገንኩ ኢለ ብድሕሪኡ በቃ ቀጻሊ ምስ ዘከርኩኻ እዩ ምስ በለቶ፣ ደሓን ጸገም የብሉን፣ ምስጋና ኣየድልዮን እዩ ምስ በላ፣ ኖ፣ ግድን ምሳሕ ወይ ድራር ክጋብዘካ እየ ምስ በለቶ፣ ራሄል ብጨጉራ ሒዛ መንጨጭ እንተተብላ ኣይምጸልኣትን። ንዳኒ እውን ኣብ የማናይ ቅልጽሙ ጽግዕ ኢላ ቅንጥው ምስ ኣበለቶ፣ ብዘይ ልቡ ኡይ እንዳበለ ሰብ ኣብ ጥቕኡ ከም ዘሎ ዘከረ። እዚኣ ኸኣ በሊ ራሄል ትበሃል ኣፍቃሪተይ እያ፣ ተላልያ። ሽመይ ከ ነጊረኪ ነይረ ድየ ምስ በላ፣ እቲ ምሳኻ ዝነበረ ክጽውዓካ ይሰምዒ፣ ፌበን ይበሃል። ብክፉእ ዓይና እንዳጠመተታ ኢዳ ንሰላምታ ሰደደት። ጽቡቕ ሌላ። ኣነ ድማ ራሄል ይበሃል። እዚ ትርእዮ ዘለኻ ሽኮሪና ወዲ ኣፍቃሪየይ እዩ። ናብኡ ገጻ ልጥፍ እንዳበለት ሕርር በሊ ክትብል ዝደለየት እያ ትመስል ተዛረበት። ግዲ ከይገበረትላ፣ ግዳ ቁጽሪ ቴሌፎንካ እሞ ሃበኒ ክድውለልኪ ምስ በለት፣ ናብ ዳኒ እንዳጠመተት ቴሌፎን ከም ዘይብሉ ሓበራ። ዋላ ናይ ገዛኹም ምስ በለቶ ግዳ፣ ናይ ኣዲኡ ቁጽሪ ቴሌፎን ኣይተፋርገና ዝበለ እዩ ዝመስል ሂቡ ተፋነዋ። ኣታ ግናይ፣ ሕጅስ ከኣ ኣብ ቅድመይ ምስ በለቶ፣ ኢሂ ራሄላ ሽኮር፣ ኣይትኣምንን ዲኺ ምስ በላ፣ ምእማን ደኣ ይኣምነካ እንድየ ግናሲ ምስ በለቶ፣ ራሄላ፣ ሓቂ ተዛረቢ፣ ቀኒእኺ ኣለኺ ምስ በላ፣ እንታይ እሞ እንተቐናእኹ? ርኸባ እሞ ነዘን የዒንትኻ ኣብ ኢድካ ከረክበካ እየ ምስ በለቶ፣ ኣላ ራሄላ ሽኮር። ሎሚ ጽባሕ ድሕሪ ጽባሕ ንሓዋሩ ልበይ ምሳኺ ስለ ዝኾነት ኣይትሰከፊ። ምሳኺ ክኸውን ከለኹ ዝስምዓኒ ባህታ ኣይትሕተትኒ። ምሽ ባዕልኺ ነዘን ኣዒንተይ ቦግ ኣቢልኪ ክተውጽየን ብፍቓደይ ከይሓተትክኒ ከማን ከረክበኪ ይኽእል እየ። ደሓር ግና ምርሕኒ እንዳበልኩ ኣሸጊረ ከየሰልችወኪ እምበር ምስ በላ እንዳሰሓቐ ዳኒ ተዛራባይ፣ ኣነ እውን ምሳኻ ክህሉ ከለኹ ኩሉ ነገር እዩ ዝፈኩሰኒ። ዳኒ ሓወይ እሞ ገዛ እተው ክንብለካ ዶ ምስ በለቶ ከይተረድኦም ኣብ ኣፍ ደገ ገዝኣ ምስ በጽሑ፣ ኪድ በልኒ እምበር ዘይተሓድርሲ ኣየማሲ ድዩ ዝበሃል ኣብ ግንባራ ስዒሙ ኣፋነዋ። ራሄል እዋን ድቃስ ኣኺሉ ክትድቅስ እንተበለት ግና ቢን ፌበን ኣብ ቅድሚኣ እንዳተቐጀለት ተረበሸት። ዳኒ ሓወይ ከኣ ትብለለይ እምበር ሓዋ ዘይትደሊ ብኻ ሎማዓንቲ ዘየፋንወኒ በየን ኢኻ ጸኒሓ ወደይ? ደሓን ገለ እንዶ ትበል። ጸፍረይ ኣንዊሐ ሕንጭር ከብለ። ከምዚ ናይ ቅንኢ ጌራቶ ኣክንዲ ትድቅስ የዕለበጠት። ምዃኑ ዳኒ ሓወይ ገጽ ክህባ ኣይኮነን። ወረ እንታይ ክገብር እዩ ቁጽሪ ቴሌፎን ገዝኡ ዝሃባ? ትደውለሉ እንዶ ደሓን ክንረኣ ኢና። ራሄል ጓለይ ደኣ ምስ መን ኢኺ ትዛረቢ ዘለኺ? ኣዲኣ ኣብ ኣፍ ማዕጾ መደቀሲኣ ብደገ ኮይና ትዛረብ ዘላ። ብስንባደ ዘይተዛረብኩ ማማ እንዳበለት ክትድቅስ ፈተነት። ዳኒ ካብ ትምህርቲ ምስ ተፈደሰ፣ ኣዲኡ ፌበን ትበሃል ጓል ደዊላትልካ ነይራ፣ ግድን ደውለለይ ኢላትካ ክትብል ከምታ ዝተባህለቶ መልእኽቲ ኣብጽሐት። መን ፌበን ደኣላ ክብል እኳ ሓሲቡ እንተነበረ፣ ስለ ዝዘከራ ግዳ ሕራይ ኢሉ ስቕ በለ። እንተኾነ ክድውለላ ኣይተራእየን። ሰዓት 10 ናይ ምሸት ኮይኑ ክድቅስ እንዳበለ ግና ሽም ዘይብላ ቴሌፎን ቁጽሪ ኣብ ስክሪን እንዳተራእየት ደሃይ ገበረት። ተቐበላ ዝወደይ ስለ ዝበለት ኣዲኡ ኣብ ዓራታ ኮይና ሕራይ ኢሉ ነታ ኣብ ቅድሚኡ ተዕገርግር ዝነበረት ቴሌፎን ኣልዒሉ ሄሎ መን ክብል ምስ በለ፣ ኣነ ፌበን እየ፣ ዳኒ ዲኻ ክትብል ዕላል ጀመረት። ኮይኑ ክትዕልል ጸኒሓ ንጽባሒቱ ክትረኽቦ ከም ትደሊ ግድን ኢላ ስለ ዝረበሸቱ ከይፈተወ ሕራይ ክብል ተገደደ። ንጽባሒቱ ድሕሪ ትምህርቲ ናብቲ ዝቆጸረቶ ካፈ ምስ ከደ፣ ይበል ክዳን ምስ ጥዑም ጨና ተነስኒሳ፣ ምስናይ ድሙቕ ፍሽኽታኣ ነቲ ምዕጉር ዝበለ ምዕጉርታ ንሰላምታ ሰደደትሉ። ንሱን ግብረ መልሲ ሂቡ ኮፍ በለ። ድሕሪ ገለ ደቓይቕ ዕላል፣ ዳኒ ሓወይ፣ ሓቂ ዘረባ እንቋዕ ረኸብኩኻ። ኣብ ኣእምሮይ ቀጻሊ ስቕ ኢልካ ትመላለስ ኔርካ። እንታይ ከም ዝኾንኩ ግና እንድዒ ምስ በለቶ፣ ዋላ ሓደ ክምልስ ኣይተሰምዐን። እንተኾነ ንኡ ብምርካባ ሕጉስቲ እያ። ውሽጣ እውን ስቕ ኢሉ ኣብ ናይ ደስታ ባሕሪ ይሕምብስ ነበረ። እንካ በል እዚኣ ሓዳሽ ሞባይል እያ። ናይ ኣደይ ዶ ገለ ክትብል ሰሚዐካ ነይረ ሓቀይ? ማይ ዘይጠዓመት ገና ካብ ባኮ ዘይወጸት ሞባይል ክትህቦ ኢዳ ዘርግሐት። እንተኾነ ኣይቅበለክን ኢሉ ኣቋረጻ። ስለቲ ጽቡቕ ተግባራትካ ከመስግነካ ስለ ዝደለኹ እየ ብኻልእ ኣይትሕሰብ ኢላ ወጠጥ ምስ በለቶ ግና መወዳእትኡስ ከይፈተወ ተቐበላ። ጓል ርኹባት እያ። ዋላ ደኣ ዝኸበረት ሞባይል እንተሃበቶ እኳ ንዓ ግና ተራ ነገር እዩ። ክፈቶ እሞ እንካ ኸኣ እዚ ሲም ካርድ ናይ ሓወይ ዝነበረት እያ እንዳበለት ኢዱ ስሒባ ኣብ ኢዱ ኣረከበቶ። ተዋጢሩ ስቕ ኢሉ ከሎ ግና፣ ኢሂ ዳኒ፣ ደስ ኣይበለካን ድዩ ምስ በለቶ፣ ከምኡ ዘይኮነ ፌቡ፣ ንምንታይ ዕላማ እዩ ኢለ እምበር ምስ በላ፣ ኣታ ዳኒ ሓወይ፣ ኣነ ወዲ ዝበሃል መሓዛ የብለይን። ካብ ዝኽሪ ኣእምሮይ ምፍላይ ካብ ኣበኻ ኸኣ ካልእስ ይትረፍ መሓዛይ ክትኮን ኣይትኽእልን? በጃኻ ተረድኣኒ ምስ በለቶ፣ ደሓን ጸገም የብሉን በላ ብስክፍታ። ራሄል ንጽባሒቱ ክንዲ ገለ ሞባይል ኣብ ኢድ ዳኒ ምስ ረኣየት እንዳተገረመት፣ ዳኒ ሓወይ፣ እንታይ ደኣልካ ሒዝካ ዘለኻ ምስ በለቶ፣ ባኒ ዶ ክብለኪ ኣቲ ጽብቕቲ ፍጥረት ምስ በላ እንዳሰሓቐ፣ ማለተይሲ ናትካ ድያ? ክንደይ ደኣኸ ትጽብቕ ምስ በለቶ፣ እወ ናተይ እያ ራሄላ ሽኮር፣ መን ድያ ሂባትኒ? ኣቲ እታ ከማን ኣብ መንገዲ ዝረኸብናያ ጓል ፌበን ምስ በላ ብገርሁም ንዕለቱ እያ ሃራስ ነብሪ ተቐይራ ኣውዲቓ እንተትቕጥቅጦ ኣይምጸልኣትን። ገጻ ኣሻቡ በርበረ መሰለ። ተነፊሓ ኣብ ምዕዝምዛም ኣተወት። ምሽ ጽብቕቲ እያ ምስ በላ፣ እንድዒ ባዕልኻ ትፈልጥ እንዳበለት በታ ዝተነፍሐታ ደኣ ናብ ክፍላ ተበገሰት። ኣቲ ራሄላ እንታይ ደኣ እንዳበለ ከርክባ ስቕ ኢላ መንገዳ ክትገብር ንሳ መሓዛኣ እውን ኣብ ቅድሚኣ ጸኒሓ ራሄላ እንተበለታ መን ሓሲብዋ እዩ ረጊጻታ ደኣ መንገዳ ቀጸለት። እንታይ ኮይና ደኣ ኣላ እንዳበለት ነቲ ናብኣ ገጹ ንዝመጽእ ዝነበረ ዳኒ፣ ኢሂ እታ ኣዋላ ወዲ፣ እንታይ ኮይና እያ መሓዛይ ገለ ኢልካያ ዲኻ ምስ በለቶ፣ እንታይ ክብላ ደኣ ንሱ ከይተገደሰላ ናብ ኣፍቃሪቱ ደኣ በለ። ክልተ ሓደ ነንሕድኩም ትቃረቡ እንዳበለት ንሳ እውን ናብ ጉዳያ በለት።